መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ ዕለት ዓርቢ 5 ሓምለ 2019 ዕዙዝ ሰላምታና ይብፃሕኩም ኣብ መላእ ዓለም ኮንኩም ብመስመር ሳተላይት ቴሌቭዥን ኤሪሳትን ብመንገዲ ዩቱብ ኣብ ቻነል መስትያት ቤትናን ምሳና ዘለኹም ተኸታተልትና ከመይ ትውዕሉ። ካብ ዝሓለፈ ወርሒ ሰነ 2019 ጀሚሩ ኣብ ልዕሊ ካቶሊካዊት ቤተ ክርስትያን ኤርትራ ብተደጋጋሚ ብስርዓት ግደፍ ዝፍፀም ዘሎ ግፍዕታት ክሳብ ሕጂ ብመስትያት ቤትና ዝኾነ ይኹን መደብ ስለ ዘይተስርሓሉ ሓያሎ ሃገራውያን ስለምንታይ ኣፍና ዘይከፈትና ክሓቱና ቀኒም እዮም። እቲ ምክንያት ኣባላት ምድላው መስትያት ቤትና ኣብ ናይ ኣሜሪካን ኢትዮጵያን መገሻታት ብምንባሮምን ቴክኒካዊ ፀገማት እውን ስለ ዝነበረን እምበር እቲ ጉዳይ ኣቕሊልና ስለ ዝረኣናዮ ኣይኮነን። እንሆ ድማ ሎሚ ሙሉእ ትሕዝቶና እቲ እናዓበየ ዝመፅእ ዘሎ ብዕሉቅ ኣካይዳ ስርዓት ግደፍ ኣብ ልዕሊ ካቶሊካዊት ቤተ ክርስትያን ኤርትራ ዝምልከት ክኸውን እዩ። ድሕሪ ዝሓፃር መሰጋገሪ ተመሊስና ንገለ 10 ደቃይቕ ምሳኹም ክንፀንሕ ኢና። ምሳና ኹኑ። ካቶሊካዊት ቤተ ክርስትያን ብዓለምለኸ ደረጃ ክሳብ 1.3 ቢልዮን ኣቢሎም ዝኾኑ ምእመናን ዘለውዋ ዓባይ ናይ ሃይማኖት ትካል ኮይና ኣብ ኤርትራ ከዓ ልዕሊ 170,000 ዝኾኑ ኤርትራውያን ተኸተልቲ እምነት ካቶሊክ ከም ዘለው ፅሑፋት ይነግሩና። ኣብታ ብስርዓት ግደፍ እናተሓመሰት ፀለሎ መሲላ ዘለ ሃገርና ቤተ ክርስትያን ካቶሊክ ንምእመናኣ ጥራሕ ዘይኮነ ንዝኾነ ኤርትራዊ ብማዕረ ዳርጋ ኣብ ኩለን ዞባታት ኤርትራ ጥዕናዊ ኣገልግሎት ክትገብር ፀኒሐ እያ። ብዕለት 12 ሰነ 2019 ግን ስርዓት ግደፍ ነተን ልዕሊ 22 ዝኾና ኣብ ኩሉ ኩርናዓት ሃገርና ንህዝቢ ዘገልግላ ብካቶሊካውያን ዝውነና ትካላት ጥዕና ብሃንደበት ናይ ምዕሻክ ስጉምቲ ወሲዱ እዩ። እዚ ተግባር እዚ ክፍፀም እንከሎ ተቃውሞታት ዘርኣያ ደናግል ሰራሕተኛታት ጥዕናዊ ማእከላት እውን ብስርዓት ግደፍ ግፍዕታት ክወርደን ተገይሩ እዩ። ኣብቲ ቦታ ኮይኖም ክእለዩ ዝፀንሑ ሕሙማት ከዓ ናይ ሓይሊ ተተኺልሎም ዝነበሩ ውፅዓት ከይተረፉ ብሓይሊ ናይ ሓይሎም ተመንጢሎም ናብ ገዝኦም ክኸዱ ኮይኖም እዮም። እተን ንህዝቢ ናይ ሕክምና ሓገዛት ጥራሕ ዝገብራ ዝነበራ ትካላት ድማ ብወተሃደራት ክሕለዋ ኮይነን ኣለዋ። ካቶሊካዊት ቤተ ክርስትያን ኤርትራ እቲ ፍጻመ ሃንደበታውን ዘሕዝንን ኮይኑ ስለ ዝተረኣያ ነቲ ብስርዓት ግደፍ ዝተገብረ ዘይንቡር ኣሰራርሓ ብፅሑፍ ናብ ሚኒስትሪ ጥዕና ተቃወማኣ ሰዲዳ እያ። እቲ ዝገርም እቶም ነዘን ትካላት ዝዕሽጉ ወተሃደራት ብጀካ ካብ ላዕለዋይ ኣካል ተላኣይኽና ካልእ መልሲ ክምልሱ ዘይምኽኣሎም እዩ። እቲ ዝበሃል ዘሎ ላዕለዋይ ኣካል መን እዩ ዝብል ሕቶ ካቶሊካዊት ቤተ ክርስትያን ኤርትራ ዛጊድ መልሲ ይረኸበን። እቲ ጉዳይ በቃ መፍትሕ ረክቡ ካብ ዘለኹሞ ተኣለዩ ዝብል ናይ ሓይሊ ስጉምቲ እዩ። ብዝኾነ ካቶሊካዊት ቤተ ክርስትያን ኤርትራ ንህዝባዊ ግንባርን ህዝቢ ኤርትራን በዓልቲ ውዕሎት እያ። ካህናትን ደናግልን ካቶሊክ ኣብ እዋን ቃልሲ ንናፅነት ኤርትራ ዝነበሮም ተራ እዚ ኢልካ ክግለጽ ዝከኣል ኣይኮነን። እዛ ቤተ ክርስትያን ኣብ እዋን ስርዓት ደርጉን እንተኾነ ዝነበራ ናይ ትምህርትን ጥዕናን ትካላት ተወሪሰ እያ። ካብቲ ኣብ ሓደ እዋን ብካቶሊካውያን ዝውነን ዝነበረ እሞ ድሓር ግን ብስርዓታት ኢትዮጵያ ዝተወርሰ ንምጥቃስ ኣብ ኣስመራ ጥራሕ ናይ ሎሚ ካልኣይ ደረጃ ቤት ትምህርትታት ደንደን ሰማእታትን ባርካን ይርከብዎ። ኣስመራ ዩኒቨርሲቲ እውን ንባዕሉ ንብረት ካቶሊካዊት ቤተ ክርስትያን ኤርትራ እዩ ነይሩ። ሎሚ ግን ኩሉ ብስርዓት ግደፍ እዩ ዝመሓደር ዘሎ። ነዚ ናይ ሎሚ ምዕሻክ ጥዕናዊ ትካላት ከዓ ብመሰረት ኣዋጅ 1995 ይፍፀም ከም ዘሎ መንግስቲ ኤርትራ ይዛረብ። ቅድሚ 24 ዓመታት ዝወፀ ሕጊ ኣበይ ከም ዝነበረ ዘይፍለጥ ኣዋጅ ሎሚ የተግብረ ኣለኹ ኢልካ ምምኽናይ ግን ናይ ነገር ጥዕና ከም ዘይኮነ ኩሉ ኤርትራዊ ዝጠፍኦ ኣይኮነን። ስርዓት ግደፍ ግን ንካቶሊካዊት ቤተ ክርስትያን ክብቀላ ቆሪፁ ተላዒሉ ኣሎ። እዛ ቤተ ክርስትያን ነቲ ኣብ ልዕሊ ህዝቢ ኤርትራ ዝወርድ ዘሎ ዝተፈላለየ ግፍዕታት ሪኣ ከምዘይረኣየት ክትሓልፎ ስለ ዘይመረፀት ቅድሚ ገለ ዓመታት
ሓውኻ ኣበይ ኣሎ ዝብል ሰፊሕ ጽሑፍ ንህዝቢ ኤርትራ ዘርግሐ። ቀጺላ እውን ዝሓለፈ መያዝያ 2019 ብምኽንያት በዓል ፋሲካ ንሃገራዊ ዕርቂ ዝጽውዕ ትርር ዝበለ መልእኽቲ ንህዝብን ንስርዓት ህግደፍን ኣመሓላሊፋ ነይራ። ካህናት ካቶሊካዊት ቤተ ክርስቲያን ኣብ ዝተፈላለየ ኣጋጣሚታት ኣብ ስብከቶም ምስ መጽሓፍ ቅዱስ ብምትሕሓዝ ንህልው ኩነታት መነባብሮ ኤርትራ ከም ዘለዎ ይድርግሕዎ እዮም። ንኣብነት ኣብ ዝቐረበ እዋን ኣባ ፍቕረ ማርያም ኣብ ሰገነይቲ ዘስምዕዎ ስብከት ህያው ምስክር እዩ። ስጉምቲ ስርዓት ህግደፍ ግን ንካቶሊካዊት ቤተ ክርስቲያን ንምድኻም ዘይኮነ ብዓብኡ ንህዝቢ ኤርትራ ንምህሳ ኢሉ ኮነ ኢሉ ዝገብሮ ዘሎ ሰይጣናዊ ተግባር እዩ። ኣብዘን ናይ ካቶሊክ ትካላት ጥዕና መጺኡ ዝግልገል ካብ ኩሉ ብሄርን ሃይማኖትን ኤርትራ እዩ። ካቶሊክ ብምዃኑ ጥራሕ ካብዘን ትካላት ጥዕና ሓለፋ ዝረክብ ካቶሊካዊ የለን። እኹል ናይ ጥዕና ማእከላት ዘይብሉ መንግስቲ ንዘሎ ክዓጹ ምህንዳዱ ግን ገበን እዩ። ኣብዚ እቲ ቐንዲ ዝህሰ እቲ ሓሚሙ ከይሕከም ዝተፈርደ እምበር ቤተ ክርስቲያን ካቶሊክ ኣይኮነትን። እቲ ዝተኻየደ ዘይሕጋውን ብዕሉግን ሰይጣናውን ተግባራት እምበኣር ብዓብኡ ኣብ ልዕሊ ህዝቢ ከቢድ ክሳራ ዘውረደ እዩ። ብዝኾነ ቤተ ክርስቲያን ካቶሊክ ንስርዓት ህግደፍ ዝዕኑ መሳርሒ ብረት የብላን። ቤተ ክርስቲያን ስለ ዝኾነት ዓቕማ ጸሎትን ምህለላን እዩ። ክንዲ ዝኾነ ኸኣ ካቶሊካዊት ቤተ ክርስቲያን ኤርትራ ካብ 25 ሰነ ክሳብ 12 ሓምለ 2019 ናይ ጾምን ጸሎትን ምህለላን ጊዜ ኣውጃላ። ጸሎት ምናልባት ናይ ሰነፋት ዝመስሎም ሓለፍቲ ህግደፍን ኣጫፈርቶምን ግን ሓደ መዓልቲ ኣብ ቅድሚ ህዝቢ ኤርትራ ክሓፍር እዮም። እወ ሎሚ እውን ኩሉ ህዝቢ ኤርትራ ኣብ እምነት ካቶሊክ ይሃሉ ኣይሃሉ ኣብ ጎድኒ እዛ ቤተ ክርስቲያን ደው ክብል ኣለዎ። መልእኽቲ ሓውኻ ኣበይ ኣሎ ቁንዕ እዩ። ሃገራዊ ዕርቂ ጌርካ ንቡር ህይወት ክትነብር ምምናይ እውን ቅዱስ ሓሳብ እዩ እሞ እቲ ገጅፍ ጌጋ ዝጋገዘሎስ እቲ ወትሩ ከክፉእ ጥራሕ ክንሰምዕ ፈሪዱና ዘሎ ስርዓት ህግደፍ እዩ። እምበር ናይ ሓይሉ ተመንጢሉ ካብ ሆስፒታል ዝስጎግ ዜጋስ ኣብዚ ዓለም ኣብ ኤርትራ ጥራሕ እዩ ተራእዩ ዘሎ። እዚ ከይኣክል መንግስቲ ኢሳያስ ትማል እውን ንደናግል ካቶሊካዊት ቤተ ክርስቲያን ኤርትራ ኣብ ዝተፈላለየ ከባቢታት ኤርትራ ከከላብተን ካብ ገዛውተን ከፈናቐለን ውዒሉ ኣሎ። እቲ ዝግበር ዘሎ ህልኽ ዝተሓወሶ ናይ ሕነ ምፍዳይ ዝመስል ኣካይዳ ኸኣ ማእዝኑ እናስሓተ ይመጽእ ኣሎ። ስርዓት ህግደፍ ዝነቕፎ ዝዛረቦ ኣታ ዝብሎ ክጻወር ዘኽእል ፖለቲካዊ ባህሊ ስለ ዘይብሉ ሎሚ ብካቶሊካዊት ቤተ ክርስቲያን ዓገብ ምስ ተባህለ ከምዚ ዝዓይነቱ ስጉምቲ ክወስድ ኩሉ ዝጸበዮ ዝነበረ እዩ። ይኹን እምበር ካቶሊካዊት ቤተ ክርስቲያን ኣይኮነን ናይ ንብረት ክሳራ ንምእንቲ እምነታ ናይ ህይወት ሰማእትነት እውን ዝኸፈለት ቤተ ክርስቲያን ስለ ዝኾነት በዚ ናይ ህግደፍ ዕሸላዊ ስጉምቲ ትደሃልን ትጃጁን ቤተ ክርስቲያን ኣይኮነትን። እቲ ዝድለ ዘሎ ግን ካልኦት ኣብ ኤርትራ ዘለዋ ናይ ሃይማኖት እምነታት እውን ኣሰር ካቶሊካዊት ቤተ ክርስቲያን ስዒበን ኣብ ሓቂ ደው ብምባል ድምፂ ህዝበን ኮይነን ንህግደፍ ዓገብ ዘብል ድፍረት ክውንና ምኽኣል እዩ። ኣብ መወዳእታ ክንብሎ እንደሊ መስትያት ቤትና ከም ማዕከን ዜና ቅድሚ ሕጂ ነቲ በዛ ቤተ ክርስቲያን ዝወፀ ጽሑፋት ብምንባብን መልእኽቲ ብምትሕልላፍን ኣብ ጎድኒ ሓቂ ደው ኢላ ጸኒሓ እሞ ንምድሕሪ ሕጂ እውን እዛ ቤተ ክርስቲያን ህዝባዊ ዝኾነ መልእኽቲ ምስ ዝህልዋ ኣብ መደባትና ቦታ ክንህቦ ምዃንና እናገለጽና ኣብ ልዕሊ እዛ ቤተ ክርስቲያንን ካህናታን ደናግላን ዝፍጸም ዝኾነ ይኹን ዘይሕጋዊ ስጉምታት ንህዝቢ ኣብ ምቅላሕ ኣበርቲዓ ክትሰርሕ ከም ዝኾነት ብዓሰርተ ኣጻብዕና ፈሪምና ነረጋግጽ። ጉዳይ ካቶሊክ ዘይኮነ ጉዳይ ህዝቢ ኤርትራ ስለ ዝኾነ ነቲ ብጉልባብ ሓንቲ ቤተ ክርስቲያን ኣብ መኻኒኻ ኣብ ልዕሊ ህዝቢ ዝፍጸም ዘሎ ግፍዕታት ብትሪ ክንቃወሞ ኢና። ክቡራት ተኸታተልቲ መስትያት ቤትና ንሎሚ ንዓኹም ዝበልናዮ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም ወሰናይ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐስ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ኣታወኺ ግና መሰለይ ፍትሒ